እሺ ቤተሰብ፣ እንታይ ኢና ንሰምዕ ዘለና? ኣብዚ ሰዓት እዚ ኣብ ኣዲስ ኣበባ የለን። ድሕሪ እቲ ናይ ምእሳር ግዜ ንኤርትራ ከም ዝተመልሰ። ንዓይሲ በቃ ሓወይ ሓወይ ኣለኒ፣ መምህር ይፈልጥ እዩ። ተኣሲሮምናስ ክነውፅኦም ኣይከኣልናን ዘለና። በቲ ሕጋዊ መገዲ ይውፅኡ ኢልና። ኣባል እንዴ ደኣ ኣነ፣ ኣመራርሓ እንዴ ደኣ ኣነ፣ ካርዲ ክሰርሐሉ ክእል ነይረ እኳ፣ ትፈልጥ ዶ? ዘርእሰናይ፣ የሕፅር ኣቢለ እንዴ ክዛረበካ፣ እዚ ትገብሮ ዘለኻ ኣደብ ግበር። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰሚሩለይ፣ ሰሚርወ፣ ድናይ ልበይ፣ ሰሚሩለይ፣ ሰለል በልለይ፣ ሰለል በልለይ፣ ሰለል በልለይ፣ ሰለል በልለይ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም፣ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም፣ ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ሓንቲ ዝገረመትኒ ግን፣ እንታይ ኮንካ ስደት ወፂኻ ምስ በልናዮ፣ ራእሱ እንድዩ ዝበሃል እቲ ወዲ፣ እንታይ ኢሉ ኣዕሊሉና፣ ኣብ ከባቢ ዶባት እዩ ዓዱ እቲ ወዲ። ሕጂ ሓደ መዓልቲ ኣብ ሓደ መርዓ ውዒሉ ጎደቦ ናይ ዓዶም ከይደ፣ ኣብኡሲ መስተ ክሰቲ ኣምስየ፣ ክዘናጋዕ፣ ክንስዕስዕ ገለ ኣምሲናስ፣ ሽዑ ናብ ምሸት ምስ ኮነ ሰኺረ ክኸይድ እንዳበልኩ ከለኹስ፣ ሰባት ዝኸዱ ምስ ረኣኹ ንዓድና ገጾም እዮም ኢለ ሓሲበ ምስኦም ከይደስ፣ ንግሆስ ኣብቲ ዶብ ጸኒሓቶ ነብሱ? እወ፣ ኣብቲ መዓስከር ጸኒሓትኒ ነብሰይ። ምስ ተበራበርኩስ፣ ዋ፣ መዓስከር እንኳዕ ደሓን መጻኻ፣ እንታይ ኮንካ ካብ ስግረ ዶብ መጺኻ ገለ ክብሉኒ ጀሚሮም። ሽዑ ሰንቢደ። ሽዑ ክምለስ ከኣ ኣይክእልን እየ። እቲ ቀንዲ ጸገም ከኣ ኣነ ከኣ ካብ ብምሉኦም መሳቶይ ኢልኪ ዘትረፈኒ ቀንዲ ጉዳይ እንታይ እዩ? ኣብዚ ስግረ ዶብ ክትገብር ገለ እንተ ሒዞምኻ ኣኺልካ እዩ፣ ከጥፍኡኻ እዮም። በቃ ማራ ሕማቕ ዝኾነ ኢሰብኣዊ ነገራት ዘጋጥመካ ስለ ዝብሉኒ ነበሩ፣ ፍርሒ ነይርኒ። ብሰንካ እየ ፈሪሐ እየ ዝብሉ ከይወጻኹ ኢልካ። ኣምላኽ ግን ኣስኪሩ ገለ ገይሩ ድዩ ገለስ ወፅየ። ሽዑ ምስ ወጻኹ ግን ክምለስሲ ምደለኹ ነይረ ኣብቲ ሰዓት። ምኽንያቱስ ስደት ገለ ኣይተዳለኹሉን ነይረ። ግን ክምለስ እንተሓዙኑኸ? መሊስካ ናብ ዝኸፍአት ምእታው እያ። ስለ ዝኾነ ኢለ ክሳብ ሎማዓልቲ እናሃለኹ ኸዓ ከምዚኣ ኢለ ገለ። ንቐጽል እስቲ ፋሚሊ። ገለ ማራ ጥዑማት እዮም። ማለትሲ ኣብቲ ናትና ነገርሲ ዝኣትዉ እዮም። ሕጂ ንሕና ኢና ሰኒፍና ዘለና፣ ኣይ ቲንክ። ከመይ ትብልካኒ፣ ወዲ ናብ ደስ ዝበላ ክትገብሮ ትኽእል ጓል ኣንስተይቲ እያ። ትኽክል እያ። ሰብኣይ ሰብኣይ ኢኻ ትላቶ ሰብኣይ ይኾነለይ። ኣነ ኤማስ ኣነ ዝብልኩ ይኾነለይ ዝኽእል። እቲ ምእዛዝ ንዓይ ይምልከተኒ። ትሕት ኢለ ግን ንዑ ከእምኖ ክእል እየ። ሓይልስ ኣበይ እዩ? ፓወርስ ኣበይ ኣሎ? ልዕሊ እዩ። ሕጂ እዚ ኣይንኣምንን ኢና ዘለና። እንታይ ንጥምት ኣለና? እቲ ኣብቲ ዝስራሕ ዘሎ ወይ ኣብቲ ዝገብርኦ ዘለዋ ንዑ ነስተውዕል። እዛ ቬሮ ንብላስ ኩላ ባይዘወይ እሳ እየ ክዛረብ ሓሲበ ብትኽክል እዩ ረኺብኒ። ሕጂ ንሕና ኢና ሰነፋት። እንታይ ኣባና ዘሎ ሓይሊ ኣይንጥምቶን ኢና። እቲ ወዲ ክንዳና ሓይሊ የብሉ። ተረዲኻኒ? ንወድስ ንሕናስ ደስ ዝበለና ክንገብሮ ንኽእል ኢና። ንሕና ንጠምቶ ግን እቲ ሕማቕ ሕማቑ ከም ስንፈት ድዩ? ኣይ ቲንክ ኣነ እንድዒ ደቂ ኣንስትዮ ከቢድ ለይኮንኩሲ፣ ኣነ ጓል ኣንስተይቲ እንደ ንፉዓት ኢና፣ እቲ መንፉዓትና ክነለልዮ ኣለና። እንታይ እዩ ወዲ፣ እንታይ እዩ ሰብኣይ፣ ኣነ ንኤማስ እንታይ እየ፣ ብኸመይ ክሕዞ ክእል? ኦኬ፣ ይኺድ፣ ደሓን ጸገም የብሉን። ወዲ እንድዩ፣ ሰብኣይ እንድዩ፣ ሰብኣይ ኢኻ። ኤማ ዓይኒ ከምዚ ኣባ ትኹን ተይለዮ ግን ኣብታ ናተይ ቦታ ክኣቱ ይገብሮ ኣለኹ። ናይስ። እዚኣ ኢና ናይስ፣ ደቂ ናይስ። ዘለና። ኣነ እንድዒ። እው፣ ሓይሊ ታዚልካ እንዲኺ? ይብል። ከቢድ ሓይሊ ከለክን ማለት እዩ ኮይኑ ዝስማዓና ነቲ ንበዓል ሓዳር። ንእሽተይ ይቅመጥ። እው፣ እታ ትእዛዝ ሲ ብትእዛዝ ትደልያ። ንኣብነት ንኤማ እንድሕር 5 ሊትሮ ዘይቲ ኣብ ኣዲስ ኣበባ ዘይቲ እንዲ ክቡር ደሎ፣ 5 ሊትሮ ዘይቲ ከምጻልክን ደሊኽን ከለኹ፣ ዘይቲ ወዲና ኣለና፣ ምጸነት ኢልክዮ፣ የብለይን ሰልዲ ኢሉ 2 ሊትሮ ከምጽእ ይኽእል እዩ። እታ ትብልያ ዘለኺ ኤማ ዓይነይ እንተ ኣእቲኽላ፣ ምናልባት ፊስቶ ዘይቲ እውን ሒዙ ክመጽእ ይኽእል እዩ። ስለዚ ብዙሕ ሓይሊ እዩ ዘለክን። መልሓስ ኣጠቓቕማ። ብዙሕ ነገራት ስም ምጥቃም ዘለና፣ ርእስና ተዝርሕናዮስ ንፋዕ። ሃመይ ኢኹም ቤተሰብ፣ እዛ ትብለላ ሓፍትና ትቕበልዎ ዲኹም? እስቲ ንቐጽል። ንዓይሲ በቃ ሓወይ ሓወይ ኣለኒ፣ መምህር ይፈልጥ እዩ። ተኣሲሮምናስ ክነውፅኦም ኣይከኣልናን ዘለና። በቲ ሕጋዊ መገዲ ይውፅኡ ኢልና። ኣባል እንዴ ደኣ ኣነ፣ ኣመራርሓ እንዴ ደኣ ኣነ፣ ካርዲ ክሰርሐሉ ክእል ነይረ እኳ፣ ትፈልጥ ዶ? ኔቨር፣ ኣይትኸውን እያ ግን። ማሕተም በጃኻ ገለ ተቢልናስ ኣይከኣልን እዩ። ኣባልና ኣይነበረን። ሓወይ ቤተሰበይ እዩ። እሱ ብኻልእ ጉዳይ ይርእየሉ። ቤተሰበይ ስለ ዝኾነ ግን ዳጉዮ ከይደ ወረቐት ከውፅአሉ ኢልካ እንድሕር ሓስብ ኣለኻ ኮንካ፣ ጌጋ እዩ። ትማሊ ፅሒፈያ ነይረ። እንታይ ኢለ ፅሒፈ መስለካ? ብደረጃ መንግስቲ፣ ሕጂ እኳ ብዓለም ይዛረብሉ ኣለዉ፣ ኣብ ፓርላማኦም፣ ኣብ ሚድያኦም፣ ደስ ይብለካ። ብደረጃ መንግስቲ ፖለቲካዊ ክሳራ ከየጋጥሞም፣ ካብዚ ዝመፅእ ናብ ኤርትራ ምስዳድ ትርጉም የብሉን። ገበን ተልይዎ ደረቕ ገበን ይከሰስ። ጉዳይ ተሃልይዎ ኣብ ቤት ፍርዲ ይቕረብ። ኣልዒልካ ክኸይድ የብሉን፣ ሰነድ ስለ ዘይብሉ። ምክንያቱ እቲ ናይ ስደተኛ ጉዳይ ክፍትሐሉ ዝኽእል መገዲ ክንቃለስ ኣለና፣ ኩላትና ክንሰርሕ ኣለና። ምክንያቱ ስደት ወፃዓ ክሳብ ዘየዕረፈ ስደት ኣየዕርፍን እዩ፣ ክመፅእ ናብ ኢትዮጵያ ክስደድ እዩ ሰብ። እዚኣ ክትፍታሕ ኣለዋ፣ ቃልሲ ክስርሐሉ ኣለዎ። ንዕኡ ዝምልከቱ ኣካላት ብዛዕባኡ ክሰርሑ ኣለዎ። ንሕና ሎቢ ክንገብር ኣለና። ዲፕሎማሲና ንከምኡ ዓይነት ነገር ክሕግዝ ኣለዎ። እወ የሰማምዐና እዩ። እቲ ዋና መሰረታዊ ቁልፊ ነገር ግን ኣብዚ ሰብ ከይእሰረናን ኣብ ሱዳን ሰብ ከይእሰር፣ ኣብ ሊብያ ሰብ ከይእሰር መሰረታዊ ፍታሕ ኣብ ዓዲ ከነምፅእ ኣለና እዩ። ሱር በተኻዊ ለውጢ ከነረጋግፅ ኣለና እዩ። ስርዓት ክንግርስሶ ኣለና እዩ። ነዚኣ እዩ እታ መጀመርታ ክጎይ ዘሎ። ኣብ ኣዲስ ኣበባ ተኣሲርና ገገለካ እንታይ ዘእስር ኣለካ? ንዓንዶ ዓዲ ኣለካ እንዳ እዩ። እንታይ ገዲሽካ ናብ ኣብ ፈቆዶ ዓድታት እናኸድካ ትእስር? ድሓር ከ ካብተን ካልኦት ሃገራት ፍልይ ዝበለ ፖለቲካዊ ጎስጓስ ዝጉስጎሰላ ኣብ ኢትዮጵያ እንታይ ሓድሽ ነገር ስለ ዘሎ እዩ? ስለዚ እዛ ፅምዶ እዚኣ ንሪኣ ኣለና። ኣይኮነን ክትመኻኸር፣ ኣይኮነን ክትዘራረብ፣ ጓይላ እውን ብፍቓድ እያ ኮይና ዘላ። ሳዕሳዒት እውን ግዜ ሒዝካ እያ ኮይና ዘላ። ዝርዝር ሓበሬታ ኣለና ኣነ ብዚ ስለ ዘሎ። ንደልዮ ከም ኮነ ፅቡቕ ነይሩ። ኣበይ እሞ ይኸውን? ውፈር ትኸል ክኸውን ኣበይ እሞ? ካብኡ ሓሊፉ ጌጋ ዝወሃብ ትንተና ኣሎ። ንሱ እንታይ እዩ? ሽርሒ ሽዋውያን ፈሪሱ፣ ሽርሒ ጣልያን ፈሪሱ ዝበሃል ኣሎ። እዋ፣ ጣልያን ቅድሚ ሚእትን ገለን ዓመት እንድሕር ፈልዩ እኳ፣ ኣቦታትካ ብኤርትራ፣ ኣቦታትካ ብትግራይ ክንደይ ዓመት ድዮም ስልጣን ሒዞም? እንታይ ኮይኖም ዘየፍርስዎ ሽዋ? ሽዋ ንኸሰሉ፣ ጥልያን ንኸሰሉ ግዜ ኣብቂዑ እዩ። ብትብዓት ኣቦታትና ንኸሰሉ ግዜ እዩ። ኣቦታትና ንስዕረሉ ግዜ እዩ። ሶቪየት ፈሪሳ፣ EPLFን TPLFን ናይ ደንበ ምምቕቓል ኣጋጢሙ ዓብዪ ዕድል እዮም ረኺቦም። ንጥልያን ካብ ክኸስዎ፣ ንሽዋ ካብ ክኸስዎ ስልጣን ኣብ ኢዶም እዩ ነይሩ። ኢትዮጵያ ማእከል ዝገበረ ፖለቲካ ክሰርሑ ግን ንዕኡ የስተውዓሉን ኣይረኣይዋ። ይከኣል ድዩ ሕጂ? ኣይከኣልን። ኣይኽእልዎን እዮም ሕጂ። እንታይ ደኣ ኣሎም ኣምፂኦሞ ሕጂ? ንመከላኸሊ ኣብ ዲፈንስ መድረኽ እዮም ዘለዉ ሕጂ። ኣብ ነብሰ ምክልኻል እዮም ዘለዉ። ኣብ ነብሰ ምክልኻል ስለ ዘለዉ ቅድመ ግንባር ዝኸውን ህዝቢ ይደልዩ ኣለዉ። ተዘትይሉ ይፈልጥ ድዩ ከም ፖሊሲ? ክሌም ገይሮም ይፈልጡ ድዮም? ጥልያን ፈልዩና ኢሎም ከምኡ ገይሮም ይፈልጡ ድዮም? ህወሓት ይኹኑ ሻዕብያ? ካባ ሓፍተይ ዳኒ ኣበይ ኣሎ? ተገዲስኪ መልስለይ። ናይ ሓንቲ ሰብ ወኪለ እየ እዛ ሕቶ ኣምፂኤልኩም ዘለኹ። ማለት ናይ መብዛሕትኹም ሕቶ ልዕሊ ሚእትን ገለን ሕቶ እዛ ሕቶ እዚኣ ስለ ዝነበረት፣ ናይ ኩላትኩም ወኪለ እየ ናይ ሳሮን ሕቶ ኣምፂኤያ። ዳኒ ኣብዚ ሰዓት እዚ ኣብ ኣዲስ ኣበባ የለን። ድሕሪ እቲ ናይ ምእሳር ግዜ ንኤርትራ ከም ዝተመልሰ እየ ዝፈልጥ። ክሳብ እዛ ሰዓት እዚኣ ኸዓ ዝኾነ ደሃይ የብለይን። እቲ ንዓይ ከቢድ ዝገብሮ ነገር ከዓ ክሳብ ሕጂ ወላ ሓንቲ ደሃይ ዘይምህላው እዩ። ንኹላትኩም ተጨኒቕኩም ብዛዕባኡ ትሓቱኒ ከዓ ግዴታ እዚ መልሲ እዚ ክምልሰልኩም ስለ ዘለኒ እዩ። እወ ፋሚሊ፣ ስቲል ኣብ ዝቕጽል ቪድዮና ንእቶ። መርሓባ። ዘርእሰናይ፣ የሕጽር ኣቢለ እንድየ ክዛረበካ፣ እዚ ትገብሮ ዘለኻ ኣደብ ግበር፣ ስነ ስርዓት ግበር። ሞይትና ኢና ፈጢርናዮ እዚ መንገዲ። ድንቁርናኻ ሒዝካ ኮፍ በል፣ ኣየለን ግን ኣብ ሽግር ክትኣቱ ኢኻ ማለት እዩ። ሕራይ ካልእ ኣይዛረበካን። ድንቁርናኻ ሒዝካ ስቕ በል፣ ደንቆሮ ኢኻ፣ ዓቕምኻ ኣይኮነን። ቃልሲ ስለ ዝኾነ ኢና ምሳኻ ተራኺብና፣ መራኽብትና ኣይኮንካን ንስኻ። ስነ ስርዓት ግበር። ወዲኤ ኣለኹ። ቻው፣ ቻው። ሓፈሻዊ ንእሽተይ መን ኢኻ ንዝብል፣ ዘርሰናይ መለስ ወልደማርያም ይበሃል። ኣብ ዞባ ሰንዓፈ ዓዲ ኮለት ዝበሃል ዓዲ ተወሊደ ዓብየ። ኣብዚ ኢትዮጵያ ከዓ ኣብ መሪሕነት ማዕበል ብርጌድ ንሓመዱ ኣቦ ወንበር ኮይነ ይነጥፍ ኣለኹ። እወ ፋሚሊ ንቐጽል ኣለና። ኸዝለ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። እቲ ውድብ ኣብቲ መወዳእታ ገጽ መዓት ሽግራት ነይሮሞ። ንሕና ንባዕልና ካብ ምጽናት ወጺና ሰባት ኮይንና፣ ተጋሩ ኮይንና፣ ህዝቢ ኮይንና ንምቕጻል እዩ። ክልል ሰለስተ ወይ ድማ ኣብ ናይ ኣምሓራ ክልል፣ ኣብ ናይ ዓፋር ክልል፣ ኣብ ናይ ካሊእ ክልል ምንም ኣጀንዳ የብልና። ንሕና ምቕማጥ ዝኸልኡና ጸላእቲ ኣለዉ፣ ምስኦም ኢና ንዋጋእ ዘለና። እዞም ጸላእቲ እዚኦም ክንስዕሮም ክንክእል ኣለና። እንተዘይስዕርናዮም ብኻሊእ መንገዲ ዝገድፉና እውን ኣይኮነን። እምበር እቲ ኲናት ደሊናዮ ኣይኮነን። ስለዚ እንታይ ኢና ክንጽበ? ምሉእ ዝኾነ ዓወት፣ ምሉእ ዝኾነ ዓወት ካብ ስግኣት፣ ካብ ስኽፍታ፣ ካብ ኲናት ወዲእና እቲ ህዝቢ ናብ ልምዓትን ናብ ንቡር ህይወቱ ዝምለሰሉ ኩነታት ንምምጻእ ጠንኪርካ ምቅላስ እዩ። እዚ በዚ መዓልቲ እዚ፣ በዚ ግዛዕ እዚ ትብሎ ኣይኮነን። ከቢድ ቃልሲ እዩ። ስቕ ኢሉ በርስዴኻ ኢለካ ጽቡቕ ተዛሪበ ገለ ወሪደ ንዓ ነግረካ ከይተቆራረጸረ ኣብ ኩሉ ተወዲእዋሲ ብሎክ እየ ገይረያ። ሕጂ ልወደይ ምስ ሞኒካ ኮይና ወደይ ግን ወዲ TDF እኮ ተረዲካ ድዩ? ኣነ ካብ ዜሮ ተልዒለያ ዜዱ ድምታይ ካብ ዜሮ ተልዒላ ክተልዕልያ ትብል ካብ ዜሮ ተልዒላ ኣብ ፌስቡክ እስከ ረእዮ ልወደይ ልውላደይ ክልቴን ዓይን ኣይከውፃ ትስኣየ TDF እዩ። ተረዲካ ድዩ? ምስ ሞኒካ ኮይና ተሓምየኒ ተረዲኻኒ ኣብ ላይ ሰብ ከይደ ክጫወት ለ ተነኣሰኒ ትፀርፈኒ ይርደካ ኣሎ ድዩ? ንስኻ ከዓስ ብጣዕሚ ንፈትወካ ሓወይ ኢኻ። ሽዒት መዓልቲ ኣብ ኮመንት እንታይ ይፅሕፉ ነይሮም? እንታይ ይፅሕፉለይ እንታይ ይፀርፉ ነይሮም? ትሽዒት መዓልቲ እሳ ምስ ተፃረፈት ብጣዕሚ ሸዓ ኢኻ ቀይምካ ንግልፂ ክነግረካ ብጣዕሚ ዝኸፍአኒ ማለት እዩ። ግን ኣነ ኣሌክሰይ ተረዲካ ድዩ? ኣሌክስ ሓወይ ምቕራበይ ልቦናይ ኩሉ ካብ እግዚኣብሔር ክረኽቦ እየ። ብዝኾነ ነገር ንወዲ ሰብ መልካም ኩን ካብ እግዚኣብሔር ክረኽቦ እምበር ካብ ሰብ ክረክብ ኢለ ኣብዛ ሚድያ ዝኾነ ነገር ፃዕሪ ገይረ ኣይፈልጥን። ግን ተተኻኢልካ ግን ናትኻ ናብ ማትኻ ፈሊኻ ፍለጥ። ጓል ኣሉላ ሕጂ እውን ይገርመኒ እዩ ዘሎ። ዘይቲ ድያ ፀሪፋትኪ ዋላ ኣነ? እዚ እኮ ይምልከተኒ ንዓይ። ተቆሪፁ ብቐዳማይ እንታይ ደኢለ ኣይሕሺ ኣብታ ተቆሪፃ ዝነበረት ኤርትራውያን ኣይትኸዱ ኢለ ግልፂ ክነግረካ ግልፂ ክነግረካ ዶ ኣሌክሰይ ኣምፂኦምኻ ኮኑ እዮም ላብ ኣምሓራ ኣይትኸዱ ኢለካ ኢለ ተዛሪበ። ኩልኹም ሓፈሻዊ ተጋሩ ውሑዳት ኢና እኒና ተዋሰቡ። ኣሌክስ ለ ላብ ኣምሓራ ኣይትኸዱ ግልፂ እየ ዝዛረብ ጓል ኣነ ማለት በለፀት እየ። ኣነ ማለት በለፀት እየ። ንኩለኽን ዝበለፅኹኽን ጀግና እየ። ትኸዲ ለማኒ ትኸዲ ሜትካ ይዝገበርክ ስምዐኒ ሜትካ ጎሮ ከይትሰምዓ ትጓሓፋ ትጓሓፋ ትወፃ ትጓሓፋ። ኣነ ማለት በለፀት እየ። ቀሊሉ ብቓላት ዝጥበራ እየን ነይረን። ሰዓት 7 ኣስካላ ኤዱኬሽን። ትብለካ ንሳ ነይራ ፍልጥቲ መራኸቢት። ብታሕጓስ ገዛኻ ክትከይድ ኢኻ። ንዓባይ ሓፍትኻ ድዩ ነዴኻ ለሚንካ ድማ ንሻሂ ዝኾነካ ገንዘብ ክተጠራቕም ኢኻ። የጸብቐለይ ትብለን ክዳውንቲ ኣዳሊኻ ንሰዓት 7 ቆጸራ ኮፍ ኢልካ ትጽበ። ኣቐዲምካ ቴሌፎን ትድውለላ። ሄሎ ሸዋት። ኣቤት። ነዛ ፀሓይ ስኮባ ጌርካ ህረማ መፂኒ። ሰዓት 7 ከኣኽለለይ እሞ ደጊምና ክንራኸብ። ንስኺ እኮ ኣብ መንጎ ቀዳምን ሰንበትን ዘላ ፍልይቲ መዓልቲ ኮንኪ ስምዕኒ ኣለኺ። ኣበይ እሞ እንጀራ ናይ ገዛኹም ኮይነ እንተዝፍጠር ክትበልዕኒ እንከለኽስ ናብ ከብድኺ ከይሓለፍኩ ኣብ ልብኺ ጠልጠል ኢለ ምተረፍኩ ነይረ። ክገርመኪ ክረምቲ ሙሉእ ዝዘነበ ዝናብ ናብ ቃላት እንተዝቕየር ኣባኺ ዘለኒ ኣድናቖት ክገልጾ ኣይክእልን እዩ ትብላ። መጸጸጽ በቃ። እንታይ ድዩ እቲ ዕላማ? ክትምስጣ እኮ እዩ። ኣስዕብ ኣቢልካ ሸውሃት ልቢ። ኣቤት ትርጉም ቆጸራ ንስለ ቆጸራ ዘይኮነ ኪኖ ቆጸራ ንእትቁጸር ዘላ ትርግታ ልቢ ኣብ መዓልቦኣ ንምብጻሕ እሞ ሓደራኺ ኣብ ሰዓት ከተረኸቢ። ባይ ወገን ኣይትጠራጠሪ። ቆጸራ ሰብ ዘየኽብር ብግዜ ሰብ ዝጣላዕ ሓደ ሌባ ሰራቒ ምዃኑ ስለ ዝኣምን ኣብ ሰዓተይ ክርከብ እየ። እመኒ ኣይትእመኒ ኣብ ቆጸራ ንዓይ ብጀካ ሞት ትቕድመኒ የለን። ንሱ ኸማን ሰዓት ቆጸራ ንሳ ጥራይ ስለ ዝፈልጦ እያ። መጸጸት ዝቕጽል እብለኩም ኣለኹ። ንምንታይ ድዩ? ንኽትምስጣ እኮ እዩ። ሓዙኒ መልእኽቲ ኣለኒ። ሰዓት 7 ኣኺሉ ኣስካላ ኤዱኬሽን ክትራኸብ ኢኻ። ሽዑ ሒዝካያ ናበይ? ባርያ። ሰብ መሊኡ ክጸንሓካ እዩ። ሒዝካያ ናበይ? ዶልቸ ቪታ። ኣብኡ ሰብ መሊኡ ክጸንሓካ እዩ። ሽዑ ትብላ ሸውሃት ልቢ። ኣቤት ትርእየ ኣለኺ እዚ እንዳ ካፈ ሰብ መሊኡ። ኣብዚ ኣፍ ደገ ህዝባዊ ቤት ንባብ ኮፍ ኢልና ናይዛ ምጭውቲ ከተማና ከተማ ኣስመራ ንፋስ እናወሰድና ካብ ማኪያቶ ዝበለጸ ዕላል ኪያቶ ክጋብዘኪ እየ፣ ንዕናይ ናብኡ ትብላ። ሕራይ ክትብለካ እያ። ሽዑ ገለታት ገለታት ማለት እዩ። ሕሰብዎ፣ ቃላት ፍቕሪ ትምህራ፣ ኣሰታትያ ማክያቶ ትምህራ፣ ኣጠቓቕማ ግዜ ትምህራ። ናይ ጸዓዱ ሽቓቕ ሙሉእ ዕድሚኡ ውልውል ነይሩስ ካብ ወጻኢ መጺኡ ምርዓ። ኣቱም ሰባት፣ ኣብ ኣሜሪካሲ ናይ ቻይና ሬስቶራንት ሸሓኒ ሕጽብ ነይሩሲ መጺኡ ይምርዓው እብለኩም ኣለኹ። እታ እዚ ናይ ኣፍሪቃ ሪሌሽንሺፕ እኮ ካብ ጉዳይ ኣርሰናል ወላ ሓንቲ ዘፍሊ የብሉን። ዓመት ሙሉእ ምርሕ ነይርካሲ ማንሲቲ ብድሕሪት መጺኣ ዋንጫ ክትወስዳ ከላ እኮ እዩ። ውይ፣ ጽባቐ ጽሕፈት ኮንካ ትተርፍ። መሲልካ እቲ ኣምጺኻዮ ሕጂ ፋይናል። መንጢሎምና ክንምንጥለኩም ኢና። ኣርባዕተ ነጥቢ። እፈልጥ እየ ዝበለጸ ሕነ ምፍዳይ ሕድገት ምዃኑ፣ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።